ኣንድረ ተስፋ፣ ኣታ ኣቲና እባ። እንኳዕ ብደሓን መጻኻ። እምባ። እንታይ መደብ ኣለካ? ክብረት ሃበና፣ ኣቱም ኣታ ክብረት ሃበና፣ ኣቡነ ንስኹምሲ ንበሩልና እስኪ። እሞ ዓዲ መዓር ኣቲኻ ደኣ፣ እምባ፣ ነብስኻ ገለ ዝክንክእል ገለ እዚኣ እንተመኒኻ ዝብላ እዚኣ ባሊላ ገለ ገለ ምሻ፣ ኣታ ግደፈና እንዶ፣ እታ ክንምዕብል ኢና በቃ፣ ሰብ ክንከውን ኢና፣ ካላስ። ድሕሪ ሎም ነብስኻ ምጻር ጥራይ እያ፣ that's it። These bitches love Sosa, oh, and I know. Hey, ተስፋንኪኤል፣ ተስፋንኪኤል፣ ናስከ። Hey, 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 man, relax, relax. What happened? What happened, man? You know what? We come from the gutter, man. We come from the streets, man. What? Hey, man. Swear to God, a lot of gang shit, man. Stop, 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 man. Man, this guy, bro. You lucky, you lucky. Today, you lucky, bro. I got some, oh, man. You know, it's really tough. ሓደ ወላዲ ክሳብ ዓቕመ ኣዳም ትኣክል ኣብጺሑ ጻምኡ ክስእን እንከሎ ብውላዱ ክሓዝን ከስተንትን ክትሪኦ እንከለኻ ዘሕዝን ነገር እዩ። ኣብዚ ግን ጠንቂ እንታይ እዩ ወይ ጸገም? What is the issue? Is it the kids? Is it the parents? Or is it the system? ናይ ሎም መዓልቲ መደብና ብዛዕባ እዚ ይኸውን። ሰናይ ምክትታል። የሕዋትና፣ ሓደ ህፃን ናብ ሓደ ብቑዕ መንእሰይ ነብሱ ኮይኑ ንስድራ ቤቱ ንሕብረተሰቡ ክኸውን ዝኽእል፣ በቃ ኣፍራይ ዜጋ ንክኸውን ዝገብሮ ነገራት ካብቲ ብዙሕ ሰለስተ ዓበይቲ ነጥብታት ኣለዉ። ንሳቶም ድማ እንታይ እዮም? ቀዳመይቲ ናይ ወላዲ ጎስጓስ፣ ናይ ወላዲ መሪሕነት። ካልኣይቲ the influence of the environment፣ ናይ ከባቢ ጽልዋ። ሳልሰይቲ ድማ ርእሰ ውሳነ ናይቲ ህፃን ወይ ድማ ሕልናኦም። በታ ቀዳመይቲ ነጥብና ክንጅምር፣ ናይ ወላዲ ጎስጓስ ወይ መሪሕነት። ቅድሚ ኣብዚኣ ነጥቢ እዚኣ ምጅማረይ ሓደ ነገር ክብሎ ዘለኹ ኣሎ። ንሱ ድማ ዝኾነ ወላዲ ኣብ ልዕሊ ውላዱ ፍቕሪ ኣሎ። እቲ ዝኾነ ነገር ዝገብሮ ድማ ብመንጽር ፍቕሪ እዩ ዝገብሮ። ግን እዚ ክንብል ከለና ኩሉ ግዜ እቲ ዝገብሮ ውጽኢታዊ እዩ ማለት ኣይኮነን። ንሓደ ሰብ እንዳፍቀርካዮ ከይተረዳእካ ክትጎድኦ ትኽእል ኢኻ። So ኣብ ወለዲ ዝረአ ሓደ ናይ ኣተሓሳስባ ጸገም ኣሎ። ንሱ ድማ እንታይ እዩ? ንሓደ ህፃን ማይ፣ መግቢ፣ መዕቆቢ፣ ክራን እንተ ኣማሊእካሉ ናይ ወላዲ ግቡእካ ከም ዝገበርካ እዩ። እዚ ኸዓ half the equation እዩ። ምኽንያቱ ወላ እንስሳታት ከይተረፉሲ ብዛዕባ ደቆም ይሓስቡ እዮም። እንታይ ይምገቡ፣ እንታይ ይኽደኑ ኩሉ ግዜ ይሓስቡ እዮም። ሰብ ግን ካብ እንስሳ ኣይበልጽን ድዩ? ሰብ ካብ እንስሳ ዝፍለየሉ ምኽንያት እኮ ክሓስብ ስለ ዝኽእል እዩ። ነቲ ዝሓስብ ኣእምሮ ከዓ ልክዕ ከም ናይ እንስሳ ጥራይ መግብን ማይን ጥራይ ትህቦ እንተኾንካ፣ ካብ እንስሳ ፈሊኻ ርኢኻ ኣለኻ ንሕፅር ዝበለ። ሕጂ ኣብ ሕብረተሰብና ስፔሲፊክሊ ማለት እዩ፣ መብዛሕትኡ ወላዲ ኣብ ግዜ ቁልዕነቱ ጽቡቕ ህይወት ስለ ዘይሕለፈ፣ ማለት ብተዛማደ ማለት እዩ፣ ውግእ፣ ሽግር፣ ጥምየት፣ መከራ ዝዓይነቱ ኣብ ከምኡ ዓንኬል ስለ ዝዓበየ ንውላዱ ዝኾነ ሕማቕ ንኸይርኢ ወይ ሕማቕ ንኸይጋጥሞ ብጣዕሚ እዩ ዝጽዕር። ውጽኢት ናይዚ ድማ ኩሉ ግዜ ዓራቱ ንጹፍ፣ እንጀራኡ ዕጹፍ፣ በቃ ኩሉ ህይወቱ ሰጥመጥ የብለሉ። እዚ ግን ኣንጻር ሳዕቤን ኣለዎ። ምኽንያቱ ሓደ ሰብ በሊሕ ዝኸውን ኣብ ምንታይ እዩ? ኣብ ሽግር። ኣብ ሽግር ምስ ዝህሉ ይባላሓት እሞ ከም ሰብ መጠን ከዓ ይዓቢ። ኩሉ ነገር ቁሩብ እንተኾይኑ ግን እቲ ናቱ ዓቕሚ እንዳለመሰ እንዳለመሰ እዩ ዝመጽእ። እዞም መንእሰያት ድማ፣ እዚኦም ደቅና፣ እዚኦም ሓፈሻ ኣብ ሕብረተሰብና ድማ እዞም ዩት ዝበሃሉ ዘለዉ ድማ መብዛሕትኡ ግዜ እዚ ናይ ሓርኮትኮት ወይ ናይ ስራሕ መንፈስ ካብኦም ዝሃድም ትሪኦ፣ እዚ እቲ ምኽንያት። ንኣብነት ሲ ናይ ወለዶም መኪና ዝውሩ፣ ቴሌፎን ከም ድላዮም ዝዛረቡ፣ ንሶም ዘይከፍልዎ፣ ገዛ ክራይ የብሎምን፣ ናይ ሻሂ ከም ድላዮም ወዝዙ። እዚ ኩሉ ቁሩብ እንተኾይኑሎም ሲ ስለምንታይ እዮም ላዕሊ ታሕትን ክብሉ? ሕጂ ጠቕላላ ኣይንሃቦም፣ ጠቕላላ ኸላስ ንኽላእዮም ይብል ኣለኹን። What I'm trying to say is ዓሳ ገፊፍና ኣብ ክንዲ ንህቦም ኣጋፋ ዓሳ እንተንምህሮም ዝበለጸ ሞር ፍትሓዊ ይኸውን ማለት እዩ። መብዛሕትኡ ወላዲ ክትሪኦ እንከለኻ ሓላፊ ነገር እዩ ዘውርስ ወይ ድማ ማቴሪያል ነገር፣ ይዕበ ይንኣስ ብገንዘብ ድዩ ዝጭበጥ ነገር እዮም ዘውርሱኻ። ንኣብነት ብስታቲስቲክ እንተኸይድና ኣብ ሃብቲ እንተመጺና ሃብቲ መብዛሕትኡ ግዜ ካብ ሳልሳይ ጀነሬሽን ኣይሓልፍን እዩ። ስለምንታይ እንተኢልና ድማ እቲ ኣቦሓጎ ከምጽኦ እንከሎ ደም ርሂጹ ይምጽእዎ። ወዱ ስቲል ንእሽተይ ናይ ስራሕ መንፈስ ክህልዎ እዩ ካብ ኣቦኡ ዝወረሶ እንዳዓበየ ስለ ዝረኣዮ። ወዲ ወዱ ግን ኣብ ገንዘብ ስለ ዝተወለደ እንታይ ምዃኑ ጥሜት ኣይርድኦን እዩ። ኣህዛብ ኣብ እንዳ ንጉስ ክጠልዑ መጺኦም ጥሜት ኣብቲ ዓዲ ኮይኑ። ሕጂ እታ ጓል ንጉስ እንታይ ትብል? ዳዲ እንታይ እዮም ዝኾኑ ዘለዉ? እዛ ጓለይ ጠምዮም እንድዮም። እሞ ኬክ ዘይበልዑ፣ ኬክ ዘይበልዑ እንታይ እዮም ኮይኖም? ንዓ ድርቡሽና ዘለዉ። ሕጅስ ኣብ ከብዲ ሃብታምሲ ጥሙይ ኣይርከብን እዩ። ብተዛማዲ ግን ኣብ ልዕሊ እቲ ሃብቲ ቀንዲ ኣብቲ ኬሬክተር ናይቲ ሰብ፣ እቲ ሰብ ኣብቲ ኣተሓሳስባ ናይቲ ህፃን እቲ ኣብኡ እንተሰሪሕና ድሓር ወላ ጽባሕ ንጎሲ ባዕሉ እውን ክህብትም ይኽእል እዩ ማለት እዩ። እቲ ገንዘብ ጥራይ እንተወሪስካያ ግን ወላ ኣተሓሕዝኡ ስለ ዘይክእሎ ፋሕ ክብሎ ይኽእል እዩ። ኣብ ክንዲ ዝሕግዞስ መሊሱ ናብ ዝበኣሰ ሲቹዌሽን ክወስዶ ይኽእል እዩ ናቱ ህይወት ማለት እዩ። ካልኣይቲ ነጥቢ ኣብ ናይ ወለዲ እንከለና ብፊጋር ኣምበር ከይትብሉኒ፣ መብዛሕትኡ ወላዲ ሓውሲ ኣምሰሉ እዩ ማለት ሲ መብዛሕትኡ ነገራት ኪድ ግበሮም፣ ኪድ ተጓዓዝ ጥራይ እምበር ዝብል፣ ኣክቹዋሊ ባዕሉ ተጓዒዙ እዚኣ እታ መገዲ ኣነ ኸዓ ብኣ ይጓዓዝ ኣለኹ ኢሉ ብመሪሕነት ዘርኢ ውሑድ እዩ። ንኣብነት ሲ እቲ ኣቦ ሽጋራ ዝስሕብ እንተኾይኑ ንወዱ ሕማቕ ከምዚ ትግበር፣ ሽጋራ ኣይትስሓብ፣ መስተ ኣይትስተ ዝብል እንተኾይኑስ ወዱ ብምንታይ መለክዒ እዩ ክሰምዖ? ወይ ድማ እቲ ወላዲ ቸርች ዘይመላለስ እንተኾይኑ ንወዱ ግን ኪድ ቤተክርስትያን ዝብሎ እንተኾይኑ ወይ ካብኡ ዝገደደ ኣብታ ኣፍ ደገ ቤተክርስትያን ጥራይ ኮፍ ኣቢሉ ጥራይ ንሱ ዝሃድም እንተኾይኑ ሲ እንታይ ደኣ እሞ? ወይ ድማ ኪድ ተምሃር፣ ዩኒቨርሲቲ ኪድ፣ ትምህርቲ ጽቡቕ፣ ኪድ ተምሃር ዝብሎ እንተኾይኑ ንሱ ግን ወላ በቲ ዓቕሙ ዘይምሃር እንተኾይኑስ እንታይ ደኣ እሞ? ንዓይ ብዙሕ ተተሓሳስበኒ ነገር ኣላ ኣብ ናይ ህፃናት ማለት እዩ። መብዛሕትኦም ህፃናት ካብ ፍሑኽ ፍሑኽ ናብ ታተ ክሳገሩ እንከለዉ ወላ 100 ግዜ ይውደቑ ኣጆኻ ጥራይ ኢኻ ትብሎም። ወላ 1000 ግዜ ይውደቑ ኣጆኻ ኣጆኻ ፍሽኽ ትብሎም፣ ሓፍ ተብሎም፣ ተተንስኦም፣ ተበርትዖም። እቲ ህፃን ድማ ነዚ ርእዩ ቀልጢፉ ለውጢ የምፅእ፣ ብእግሩ ክኸይድ ይጅምር። እዚ ኢንተራክሽን ግን ምስ ግዜ ቀስ ብቐስ እንዳጎደለ መፅእ። እቲ ህፃን እንዳዓበየ እንዳዓበየ ናብ ናይ ቲንኤጀር ዕድመ ክበፅሕ እንከሎ ወይ ካብኡ እኒው ቀስ ብቐስ እንዳጎበዘ እንከሎ ነገራት ብሓይሊ ብጎነፅ ይኸውን እቲ ነገራት። ዝኾነ ነገር ድማ ብሓይሊ ብጎነፅ፣ በቃ ብመንገደይ ጥራይ ኣብኡ እንተበፂሑ ከዓ ከም ዘይሰጉመና ኩልና ንፈልጥ ኢና። ንኣብነት ንጉስ ሰሎሞን ኣብ ምሳሌ 15:1 እንታይ ኢሉ ኣሎ? ልኡም ምላሽ ንቁጥዓ የህድኦ፣ ተሪር ቃል ግና ንኹራ የላዕል። ሓደ ህፃን ድማ ብሓይሊ ነቲ ናቱ ሓውስ ብሓዊ ከተጥፍኦ ትሓስብ እንተለኻ ሲ does not make sense። ሓዊ ብሓዊ ክጠፍእ ኣይክእልን እዩ። ቀስ ብቐስ ከተረድእ እንተኽኢልካ ግን ካልእ ለውጢ ክመፅእ ይኽእል እዩ። ይሓይሽ ካብ ዓው ኢልካ ትዛረብ ሲ ወላ ንዓኻ ይፈውስ እኮ። በብሕርቃን ጥራይ ሲ፣ ብዙሕ ወላዲ ኣብ ዘይነበሮ ሕማም ወይ ዘይነበሮ ነገር ዘጥሪ ብኹትር ምሕራቕ ጥራይ። ካልኣይቲ ነጥቢ ፅልዋ ናይ ከባቢ፣ the influence of the environment። ሕጂ ፅልዋ ናይ ከባቢ ንብሎ ዘለና ናይ ግድን ኣይኮነን ኣብ ፊዚካል ጥራይ ክሕፀር፣ ወላ ብዲጂታል ወርልድ ዓለምናስ ናብ ሞር ናብ ሞር ናብ ዲጂታል እንዳመፀ ይመፅእ ዘሎ። ሕጂ ንዓይ ዝገርመኒ መብዛሕትኡ ወላዲ እዚኣ ሻነል ንደቆም ንኩሎም ገዝኣሎም። The reason behind that is ካብ ብፆቶም ተነፅሎም ምእንቲ ከይስምዖም ኢሎም፣ ምስ ብፆቶም ማዕረ ምእንቲ ክስምዖም ሓደሽ ቴሌፎን፣ ሓደሽ ጫማ፣ ዝበለፀ ኩሉ ገዝእሎም። ንሶም ከ እንታይ ይጥቀሙ? ሄሎ ኣልጋነሽ፣ ሄሎ ሄሎ፣ መን እያ መን እያ? ናይ መርዓ ሕጂኻ ደሊኽን? ኦ ሕማቕ ኣሎ መስመር፣ ሓንሳብ ሓንሳብ ሕማቕ ኣሎ መስመር። ሕጂ ኣብ ቴሌፎን ዘሎ ፅልዋ እሞ ከዓ እቲ መብዛሕትኡ ኔጌቲቭ ዘሎ ንክትገልፆ እውን ኣሸጋሪ እዩ። ብጣዕሚ too much ብዙሕ ሕማቕ ነገር ኣሎ ኣብዚ። ማዕረ ማዕረ እቲ ጥቕሚ ዘለዋ ብዙሕ ሕማቕ ነገራት ኣለዋ። ንኣብነት ኣብ ናይ ሶሻል ሚድያ እንተመፂና ሕጂ እቶም ኣወዳት ብናይ Young Thug፣ Lil Baby ዝኣመሰሉ ራፐራት Don't like, don't like a bitch, nigga, that's that shit I don't like. ንዖም ንክመስሉ ኢሎም ብኩሉ ፃዕሮም ይብገሱ። ሽዑ ኣዘራርብኦም ይቕየር፣ ኣከዳድናኦም ይቕየር፣ ኩሉ ነገራት ንዖም ክመስሉ ደልዩ። ምክንያቱ ናቶም ሮል ሞደልስ ንሶም እዮም ኮይኖም ዘለዉ ብሕፅር ዝበለ። እተን ኣዋልድ ድማ በዓል Ice Spice፣ Cardi B፣ Ruby Rose ዝኣመሰላ ከመይ ጌርካ ፈሊጥካየን ኣይትበሉኒ። That's besides the point። እዘን ጠቐስናያን ደቂ ኣንስትዮ ከዓ ናተን ሮል ሞደል ይኾና እሞ ሽዑ እንታይ ይስበኻ? ጥራሕ ነብስኽን ኪዳ ምስ ወዳት ዝራ። ከምዚ ማለት ንጓል ዘሕስር ነገራት ከም ዘኽብራ ገይረን የቕርብኦ እሞ መብዛሕትአን ቆልዑ ድማ ብኸምኡ ዓይነት ኣተሓሳስባ ይዓብያ። ካልኣይቲ ፅልዋ ናይ ኣዕሩኽ። ዕውር ንዕውር ኣይመርሖን እዩ። ሕጂ መብዛሕትኦም እቶም ኣብ ከምኡ ዕድመ ዘለዉ ድማ ዳርጋ ተመሳሳሊ ኣተሓሳስባ ኣለዎም። ሕጂ መብዛሕትኦም ኣብ ምንታይ ኢኻ ትረኽቦም? ኣብ ናይ ድራግ ዓለም፣ ኣብ ናይ ፆታዊ ርክብ፣ ኣብ ናይ ባእሲ፣ ብሓፈሻዊ ኣብ ናይ ኔጌቲቭ ነገራት። ሕጂ ዕውር ንዕውር ስለ ዘይመርሖ ድማ ክልቲኦም እቲ ሓደ ነቲ ሓደ እንዳመርሑ በቃ ተታሒዞም ናብ ገደል ይጠፍኡ። መዝሙር ዳዊት እንታይ ይብል መስለና? ምስለ ጻድቅ ትጸድቅ ወምስለ ብእሲ ንጹህ ንጹሃ ትከውን ወምስለ ህሩይ ህሩየ ትከውን ወምስለ ጠዋይ ትጠዊ። ጻድቕሲ ትጸድቕ፣ ምስቲ ሕሩይ ከዓ ሕሩይ ትኸውን፣ ምስ ጠዋይ ከ እንታይ ትኸውን? ትጥወ። መካይድቲ ዘለዎ ተራ ኣብ ናበይ ከም ትኸይድ ኣብ ህይወት በቃ እዚ ኢልካ እውን ክትንትኖ ብጣዕሚ ከቢድ እዩ። Very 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 crucial፣ ብጣዕሚ ኢምፖርታንት። ሳልሰይቲ ድማ መብዛሕትኡ እቲ ሲስተም ናይዚ ምዕራባዊ ዓለም ናብ ከምኡ እዩ ዝዕድሞም። ነገርስ ኣክሰስብል እዩ። መብዛሕትኡ ድራግ ሊጋል እዩ። ደቂ 18 ምስ መልኡ ድላዮም መሰል ከም ዘለዎም እዮም ዝነግርዎም። ወላ እቲ ሲስተም ሕጂ ከዓ ኣይሓገዘን ማለት እዩ። መሊሱስ ናብ ሕማቕ ጥራይ ዝመርሖም። ሳልሰይቲ ነጥቢ ርእሰ ውሳነ ናይቲ ህፃን ወይ ድማ ሕልንኡ። ኣብ መፅሓፈ ሲራክ ዘላ ጥቕሲ ኣቅረብኩ ለከ ማየ ወእሳተ ደይ ኢደከ ኀበ ዘፈቀድከ። ማይን ሓውን ኣቕሪበልካ ኣለኹ፣ ኢድካ ድማ ናብ ዝመችኣካ ስደዶ። ኢሎም ኣሎ። ሕጂ ኣብዚኣ ክንርዳእ ዘለና ሓደ ሰብ ወላ ሓደ ሰብ እዚኣ ሓውያ እዚኣ ማያ ከይበሎ ሓደ ሰብ ከመይ ገይሩ ክፈልጥ ይኽእል? በቲ እግዚኣብሔር ዝሃቦ ሕልና ይፈልጥ። ዝኾነ ሰብ ሕማቕ ክገብር እንከሎ ቀዳማይ ሰብ ዝፈርዶ ሕልና እዩ። ሕማቕ ትገብር ኣለኻ ግደፍ፣ እዚኣስ ምሳኻ ኣይትኸድን እያ፣ እዚኣስ ሕማቕ እያ ይብለና እዩ ኩልና እኮ። ሕጂ እቲ ፍልልይ ዝመፅእ እቲ ንሕልንኡ ዝሰምዖን እቲ ንሕልንኡ ዘይሰምዖን እዩ። ንሱ እቲ ፍልልይ ዝኸውን ዘሎ። ሕጂ ሳምታይምስ ርኢኻ እቶም ወለዲ ብጣዕሚ ንፉዓት ንደቆም እቲ ኩሉ ዘማልእሎም ኣብ ደቆም ግዜ ሂቦም ዘሕለፉ፣ ግን ሓደ ሓደ ካብቶም ደቆም ግን በቃ ኣንፃሮም ልክዕ ጠቕላላ ኣንጻሮም ከምኡ ትርኢ ኢኻ። በንጻሩ ድማ ገለገለ ስድራ ቤት ኣብ ትምህርቲ ወይ ኣብ ስራሕ ብዙሕ ንፉዓት ዘይኮኑ፣ ኣብቲ ደቆም ምክትታል ንፉዓት ዘይኮኑ ትሪኦም። ደቆም ግን ሪጋርድለስ ንፉዓት ኮይኖም ትረኸቦም ማለት እዩ። ሕጂ እቲ ፍልልይ እንታይ ዝኸውን ዘሎ? እቲ ንሕልንኦም ዝሰምዑን ዘይሰምዑን እዩ ዝኸውን ዘሎ እቲ ፍልልይ። ክገርመና ወላ ህፃናት እኳ እዮም ዝሓስቡ ከምኡ ኢሎም። ንኣብነት ህፃን ዝኾነ ነገር ፀይቂ ክገብር እንተሎ፣ ማይ ድዩ ክደፍእ፣ ገለ ድዩ ክገብር፣ ዝኾነ ሕማቕ ክገብር እንተሎ ሕማቕ ምዃኑ ይፈልጥ እዩ። ስለዚ እንታይ ይገብር? የማን ፀጋም ቀባሕባሕ ይብል፣ ዝኾነ ሰብ ይሪኦ ከይህሉ። ሶ ናብ ፀብፃብ ክንኣቱ። ብቐዳመይቲ መምዘኒት መብዛሕትኦም እቶም ህፃናት ፈሽሎም ኣለዉ። ወላዲ ብዙሕ ኣይከታተሎምን እዩ። ሕጂ ኤግዛክትሊ ትኽክል ስራሕ ኣለዎ፣ ብስራሕ ቢዚ ኮይኑ እዩ። እዚ ክንብል ንኽእል ኣባት at the end of the day እዚ ኤክስኪውዝ ክኸውን ኣይክእልን እዩ። ደቅኻስ እቶም ሃብትኻ ንሶም እዮም። ብሕፅር ዝበለ ገንዘብ ሒዝካ ደቅኻ እንተኸሲርካሲ ትርጉም የብሉን። ብመምዘኒ ናይ ወለዲ መብዛሕትኦም እቶም ህፃናት ፈሽሎም ኣለዉ፣ ምክትታል ስኢኖም ኣለዉ። እቲ ወላዲ ብዙሕ ግዜ ኣብኦም የጥፍእ የለን። ብመምዘኒ ናይ ከባቢ ድማ ጠቕላላ ኔው ኔው ምድረ በዳ ኮይኖም ኣለዉ። ምክንያቱ ወላ ኩሉ እኳ እንተዘይብልና መብዛሕትኡ ነገራት ናብ ሕማቕ እዩ ዝዕድሞም። ወዲ ሰብ ሓፈሻዊ ድማ ካብ ፅቡቕ ነገር ንክገብር ሕማቕ ንክገብር ይቐሎ። ከመይ እንተልናሲ ንሓንቲ ገረብ ካብ ትትከል ክሳብ ሙሉእ ብሙሉእ ትዓቢ ክንደይ ወዘላ? የርስ፣ ዓመታት ወዘላ። ንክትቆርፃ ኸ ክንደይ ይወስድ? ሓንቲ መዓልቲ። ሕጂ ረእይዎ፣ ንሓደ ፖዚቲቭ ነገር ንክትሃንፅ ግዜ ይወስድ እዩ። ነቲ ሕማቕ ነገር ንክትገብሮ ግን ናይ ከምዚኣ ጥራይ ውሳነ እያ። በቲ ሳልሰይቲ መምዘኒት ድማ ሕልና ንሳ ምእንቲ ንኸይንጥቀመላ በቲ ኩሉ ኔጌቲቪቲ ስለ ትዕብለል ንዓ ንክትስዕባ ቁሩብ ኣሸጋሪ ይኸውን። ስለዚ ብመብዛሕትኡ ዓንድታት ናይ ዓወት መብዛሕትኦም ህፃናት ፈሽሎም እዮም ዘለዉ። መብዛሕትኡ ኣብ ክንዲ ህይወቱ ዝቕይር ኣብ ዘድልዩ ነገራት፣ ኣብ ወልፍታት፣ ኣብ ገለመለ እንሪኦም ነዚኦም ዩት። እዚ እቲ ምኽንያታት ብናተይ ኣረኣእያ ማለት እዩ። ሕጂ እዚ ኩሉ ተዛሪብና፣ እቲ ፍታሕ ግን እንታይ እዩ? What is the solution? ከም ሶሉሽን ደምፃንያን ኣርባዕተ ነጥብታት ኣለዋ። ንሳት ድማ እንታይ እያ? እታ ቀዳመይቲ ከም ዓርኮም ምዃን፣ ከም ቦስ ከም ሓላፊ ደይኮነስ ከም ዓርኮም ምቕራብ። ዝኾነ ክወድቁ እንከለዉ ኣጆኻ ዝዓርከይ ከምዚኣ እኳ እያ፣ ከምዚኣ እኳ እያ፣ እዛ ወደይ ከምዚኣ እኳ እያ ነይራ፣ ኣጆኻ ንኻ ከምዚኣ ሓዘካ እያ። ከምቲ ዓንተወይ ዝበልናያ ነቲ ህፃን ወላ እንዳወደቐ እንከሎ ኣጆኻ ጥራይ ኢኻ፣ ተስፋ ጥራይ ኢኻ ተስንቖ። ነዚኦም ድማ ብኸምኡ ሜላ ከም ዓርኮም ክትቀርቦም እንተኽኢልካ ሞር ናይ ልቦም ከዕልሉኻ ጅምሩ፣ ሞር ክሰምዑኻ ጅምሩ። ሽዑ ድማ እቲ ናትኩም ሪሌሽንሽፕ ኣብ ቦስ ተመጽእ። ካልኣይቲ ሓንቲ ግዜ ኣብ ሰሙን ድዩ፣ ሓንቲ ግዜ ኣብ ክልተ ሰሙን፣ ሓንቲ ግዜ ኣብ ወርሒ እንተበዝሐ ድማ ብሓንሳእ ከም ፋሚሊ ምውፃእ። እዚ ኣብዞም ፃዕዱ ሓንቲ ዝብልዋ ምስላ ስታይ ኣላ፣ "You lose it if you don't use it." እንተ ዘይተጠቂምካሉስ ትኸስር ኢኻ። ንኣብነት ብዙሓት ሰባት ኣለዉ ብዙሕ ቋንቋ ዝዛረቡ ዝነበሩ፣ ድሓር ኣብ ካልእ ሙቭ ምስ ገበሩ ግን ነቲ ቋንቋታት ስለ ዘይጥቀምሉ ኩሉ ርስዕዎ ማለት እዩ። ሕጂ ድማ እቲ ሪሌሽንሽፕ ኣብ መንጎ ህፃንን ኣብ መንጎ ወላድን ዘሎ ቀፃሊ ይህነፅ እንተዘየለ ይፈርስ እዩ ዘሎ። እንዳተረሓቅካ እንዳተረሓቅካ ትመፅእ ሽዑ ክሳብ ትፀላላእ ማለት እዩ። ምስታ ከም ዓርኮም ቅረቦም ዝበልናያ ቀፃሊ ምስኦም ትወፅእ እንተኾንካ ድማ እቲ ናትካ ሪሌሽንሽፕ ታይተር ታይተር እንዳኾነ መፅእ። ሽዑ ዝኾነ ነገር ንኸዕልሉኻ ኣይስክፎምን እዩ። ከም ዓርኮም የማኽሩኻ በቃ። ዝኾነ ነገር ድማ ብሓባር ኮንካ ንክትብድሆ ድማ ሽዑ ኣብ ቀረባ ትኾን ከም ፋሚሊ መጠን ማለት እዩ። ኩልኻስ ሓጎስ ይስምዓካ። ሳልሰይቲ ኣብነታዊ ኮንካ ምምራሕ። ንዖም ተምሃሮ ትብሎም እንተለኻ ናይ ግደና እንኳን ዩኒቨርሲቲ ወይ ኮሌጅ ክትኣቱ፣ ባት ብዝተኻእለ መጠን ዝኾነ ናይ 6 ወርሒ ሞያ ድያ፣ ቋንቋ ዲኻ ክትመሃር፣ ናይ ኣዘዋውራ ዲኻ፣ ላይሰንስ ዲኻ ትወፅእ፣ ገለ ነገራት ክትሪኦም ኣለካ። ላይብረሪ ዲኻ ትወስዶም፣ እቲ ናይ ኣርኣያ መንፈስ ኣባኻ ሓዲሩ ሲ ኣቦና ከምዚ ገይሩ፣ ኣዴና ከምዚ ገይራ ኢሎም ባዕሎም ኢንስፓየር ከም ዝኾኑ ብግብሪ ከተርእዮም ክትክእል ኣለካ። ራብዒቲ ድማ ከም ዝጠቐስናዮ እቲ ናይ ወፃኢ ህይወት ቁሩብ ምስ ስራሕ ደይ ክጥዕም ይኽእል እዩ ሳምታይምስ። ስለዚ ንዖም ድፀምዶም ነገራት ተምፅእ። ንኣብነት ስፖርት ጋንታታት፣ ቤተክርስትያን፣ ስራሕ ትረኽበሎም። እዚ ኩሉ ኣክቲቪቲስ ግዜኦም ኣብ ካልእ ምእንቲ ከይሓልፍ ይሕዞም ማለት እዩ። ስራሕ ተጀሚሮም ገንዘብ ሕዙ፣ ገንዘብ ሒዞም ድማ ከመይ ገይሮም ማነጅ ክገብርዎ ከም ዘለዎ ካብ ንኡሽ ዕድመ ጅምርዎ ኢሎም ድማ ድሓር ህይወቶም ኣብ ደሓን ዝኾነ ህይወት ክመፅእ ይኽእል እዩ። ከምኡ ድማ ናይ ስፖርት እንተመፂና ስፖርት ብምፅዋት ጥራይ ምስ ሰባት ዲፕሎማሲ፣ ከመይ ጌርካ ኮሚኒኬት ትገብር፣ ከመይ ጌርካ ምስ ቲም ብሓንሳእ ትሰርሕ ዝብል ክሰርሑ ይኽእሉ እዮም ማለት እዩ። ነዞም ናይ ፅባሕ ዕምበባ ካብ ብሕጂ ኮስኪስና ንኽነዕብዮም ንላቦ። ሓባይብ፣ እዚ ሎምዓንቲ ዘቕረብናዮ ከም ሓሳብ ደኣ እምበር ዝኾነ መደምደምታ ትበሉ ነገር ኣይኮነን። ሰብ ዘድልዮ ይውስዶ፣ ዘድልዮ ድማ ይገድፎ ማለት እዩ። በልዓክስ ተገሊጡ ከማንስ ከምዚ ነዲኣ ሕማም ሕርሲ ትምህራ እዚ ዓይነት እያ ትኸውን ዘላ። ምስ ናይ ኣቕረብቱ ብዙሕ ተዛሪበ ኣይክእልን እየ። ክሳብ ሕጂ ግን ስለ ምክታልኩም ክብረት ሃበልና። ክሳብ ትመፀላ ቪድዮ ሰላም ቅነ።